ኣብ ከተማ ኣክሱም ዝርከብ ኣቢሲንያ ሃንድክራፍት ሾፕ ይበሃል ኣብዚ መፅኹም ትረኽብዎ ነገራት ዘሎ ታዩ ሙሉእ ብሙሉእ ብኢድ ዝተሰርሑና ናይ ኢድ ውጤቶች ወይ ድማ ናይ ቅርጻ ቅርጺ ውጤት እና ስእሊ እውን ኣለው እዮም ንኣብነት ከምዞም ኣብዚ ፊትና ንሪኦም ዘለና ካብ ዕንጨይቲ ዝተሳሉ ብናቹራል ከለር ፔይንቲንግ እውን ዝተሳሉ ካብ ናይ እፅዋት ካብ ቆፅልቲ ገለ ተቐጥቂጡ ዝተሳለ ስእሊ እዩ እኒአ ሙሉእ ብሙሉእ ዕንጨይቲ ብኢድ ዝተሰርሐ እዩ ምንም ናይ ማሽን ንክኪ ዘይብሉ ማለት እዩ እና ንሓደ ሓደ ስጦታ ዝኾኑ ነገራት ንገዛ መጋየፂ ክኾኑ ይኽእሉ ንቤተ እምነት ክኾኑ ዝኽእሉ ነገራት እውን እዮም ዘለው ካብኡ ብምቕፃል ደግሞ እንታይ እኒአና ካብ እምኒ ዝተቐረፁ ናይ እምኒ ፍልፍል ወይ ድማ ብእምኒ ዝተቐረፁ ቅርፅታት እኒአው እዚኦም እንታይ እዮም ሓደ ቅርፂ ናይ ንግስተ ሳባ ናይ ንጉስ ሰሎሞን እና ናይ ክልቲኦም ብሓደ ድማ ተጣበቑ ማለት እዩ ንግስተ ሳባና ንጉስ ሰሎሞን ኩሉ ግዜ ምስ ናይና ታሪክ ዝተተሓዙ ስለዝኾኑ ሞር ዝስርሑ ስራሕትን ንሶም እዮም ኣብዚ መፂልና እውን ተሪእና መንበረ ታቦት ዝበሃል እኒአ መንበረ ታቦት ማለት ብናይ ታቦተ ጽዮን ኣምሳያ ዝተሰርሐ እዩ ሙሉእ ብሙሉእ እውን ብዕንጨይቲ ዝተሰርሐ እዩ እና ኣብዚ መፂኹም ክትረኽብዎ ትኽእሉ ፌር ብዝኾነ ዋጋ ብዝተመጣጠነ ዋጋ ምንም ኪስ ዘይጎድእ ዋጋ እዩና ኦኬ እዚኣ ሕጂ ትሪእዋ ዘለኹም መንበረ ታቦት ትበሃል እዚኣ ከምቲ ዓንቶ ዝገለጽናዮ ያው ሙሉእ ብሙሉእ ናይ ኢድ ውጤት እዩ ብደጊኡ ዝተቐረፀ እዩ ናይ ስቕለተ ክርስቶስ ቅዱስ ሚካኤል ግረንፈስ ቅዱስ ዘለዎ እዩ ብቅርፂ ኣብ ላዕሊ ደግሞ ዙርያ ምላሹ ብመላእክተ ሰማይ ዝበሃል ቅርፂ ናይ መላእክታን ዝተቐረፀ እዩ ኣብ ላዕሊ ተሪእናዮ ደግሞ ናይ ኣክሱም መስቀል እዩ ኣብ ውሽጡ ከባቢ 8 ስእሊ ኣለዎ እዚ ስእሊ እዚ ናቹራል ከለር እዩ ናይ ተፈጥሮ ከለር እዩ ምንም ናይ ፋብሪካ ውጤት ኣይኮነን ከለር እና ትስእሊ እውን ብኢድ ዝተሰኣሉ ስእሊ እዮም ምንም ፕሪንት ወይ ካሊእ ናይ ማሽን ውጤት ኣይኮነን ኣብዚ ተሪእና ናይ ኢየሱስ ክርስቶስ ኣሃዝዎ ዝበሃል እዞም ናይ ጸላእቲ ወይ ኣይሁድ ንኢየሱስ ክርስቶስ ክሕዝዎ ከለዉ ዝገልጽ ስእሊ እኒአ ኣብዚ ተመፂና ደግሞ ያው ቅዱስ ጊዮርጊስ ንድራጎን ክቆጥሮ ከሎ ድንግል እመቤታችን ምስ ወዳ ምስ ኢየሱስ ክርስቶስ ብየማነ ፀጋም ሚካኤልና ገብርኤል ዘለውዎ እዩ ኣብዝም እመቤታችን ክትብሰር ከላ ንኢየሱስ ክርስቶስ ከም ትወልድ ከም ትጸንስ ቅዱስ ገብርኤል ከብስራ ከሎ እዩ ኣብዚ ደግሞ ናይ እመቤታችን ውልደት ኮይኑ ናብ ቤተ መቅደስ ተኣትወሉ ነበረት መዓልቲ ማለት እዩ እዚ እና እዚ ይመስል እዚ ሙሉእ ብሙሉእ ናይ ዕንጨይቲ ውጤትና ናይ ኢድ ውጤት እዩ ካብ ዓኹ ዝተሰርሐ ዓኹ ይበሃል እቲ ውጤት ዝሰርሑ ዕንጨይቲ ዓኹ ይበሃል እዚኣ ደግሞ ያው ሙሉእ ብሙሉእ ብእምኒ ዝተሰርሐ እዚ እምኒ እዚ ሻሽማ ዝበሃል እምኒ ብጣዕሚ ሶፍት እምኒ እዩ ንክሰርሖ ይኹን ንክትብሎ ዘምቹ ወይ ድማ ዝምረፅ ዓይነት እምኒ እዩ ሻሽማ ይበሃል እዚ ድንግል እመቤታችንና ናይ ቅዱስ ጊዮርጊስ ቅርፂ እዩ ዘለዎ እዚ ከምቲ ዝበልኩም ያው ሙሉእ ናይ ኢድ ስራሕቲ እዩ ኣብዚ መፂኹም ናይ ማሽን ውጤት ምንም ኣይርከብን ሙሉእ ብሙሉእ ናይ ኢድ ዝተሰርሐና ብኢድ ዝተቐረፁ ቅርፅታት እዮም እዚኣ ናይ እምኒ እያ ሕጂ ንሪኦም ድማ ያው ናይ ኣክሱም መስቀል ዝበሃል እዩ ኣብ ብኢትዮጵያ ደረጃ 3 ዓይነት መስቀል ከም ዘሎ ይፍለጥ ናይ ላሊበላ ጎንደርና ኣክሱም ዝበሃል መስቀል ከም ዘሎ ይፍለጥ ሕጂ ኣነ ምሳና ዝኒአ ያው 2 ዓይነት መስቀል ኣሎ ላሊበላና ኣክሱም መስቀል ኣለና እዚ ትሪእዎ ዘለኹም ናይ ኣክሱም መስቀል እዩ ናይ ኣክሱም መስቀል ምዃኑ ኩሉ ግዜ ሬክታንግላር ከምዚ ናይ ርቡዕ ኩርናዕ ዘምስል ዓይነት መስቀል እዚ ናይ ኣክሱም መስቀል ተባሂሉ ይፍለጥ ማለት እዩ ስለዚ ሕዋስ ኒከልና ብሩር እዩ ሙሉእ ናይ ኢድ ስራሕቲ እዩ ዝውን ናይ ኢድ ጥበብ ዝተሰርሐ እዩ ዲቴል ዲዛይን ዝተገበረ እዩ ሙሉእ ብሙሉእ እና እዚአን ናይ ኣክሱም መስቀል ይበሃላ ብምቕፃል ናይ ላሊበላ መስቀል እንታይ ይመስል ናይ ላሊበላ መስቀል እዚ እዩ እዚ ናይ ላሊበላ መስቀል እዩ እዚ ካብ ኒከል ዝተሰርሐ እዩ ወይ ደግሞ ኣፍሮ ኣይገባ እናተባሃለ እውን በአምሓርኛ ወይ ቦቶም ላሊበላ ኣፍሮ ኣይገባ ብዝብል እውን ይፍለጥ እዩ ማለት እዩ
እና ዝገልጾ ደግሞ በዚ 6 ኣለው በዚ 6 ቅርፂ ነው እዚአን ኢየሱስ ክርስቶስ ምስ 12 ሐዋርያት እዛ መስቀል ማእኸልና ናይ ኢየሱስ ክርስቶስ ዝገልጽ በዚ 6 ሐዋርያት ኣለው በዚ 6 ሐዋርያት ያው እዚ ዝገልጾ ኢየሱስ ክርስቶስ ምስ 12 ሐዋርያት ወይ ደቂ መዛሙርቱ ናይ ሐሙስ ጸሎት ሐሙስ ዝበሃል አድራሻና አክሱም ከተማ ንሐወልቲ መደየቢ ወይ ድማ እንዳ ማርያም ጽዮን መደየቢ ንኢዴማን ይርከብ ኣብ እግሪ ዓባይ ዳዕሮ ማለት እዩ።